ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኪዳን ሰሜን ኣትላንቲክ ወይ ኔቶ ኣባልነት ዩክሬን ኣብቲ ውድብ ዘይቅየር መንገዲ እዩ ክብል ኣስሚሩሉ ምህላዉ፣ ኣብ ኤርትራ ኣብ መስመር ዓዲ ኳላ ኣጋጢሙ ዘሎ ሓደጋ፣ ኣብ ስሉሳዊ ዶብ ኤርትራ፣ ኢትዮጵያን ሱዳንን ዘሎ ምንቅስቓሳት ብዝምልከት፣ ከምኡ ድማ ምብጻሕ ቀዳማይ ሚኒስተር ኢትዮጵያ ናብ ሱዳን ብዝምልከት ብወገን መንግስቲ ሱዳን ብሓደ በዓል ስልጣን ተዋሂቡ ዘሎ መግለጺ፣ ኣብ ኢትዮጵያ ብዛዕባ ዝተጨውዩ ተምሃሮ ብዝምልከት ወጺኡ ዘሎ ዜና፣ ሑቲ ሕጂ እውን መጥቃዕቲ ፈጺሙ ምህላዉ ምግላጹን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ኣብ ክልል ኦሮምያ ኣብ ዝሓለፈ ክልተ ቅነ ዕጡቓት ንዝጨወይዎም ኣስታት 100 ተምሃሮ ንኽፍንዉ ንነፍሲ ወከፍ ሰብ 1 ሚልዮን ብር ወይ ልዕሊ 17,000 ዶላር ክኸፍሉ ይሓቱ ምህላዎም ንኤምባሲ ኣሜሪካ ኣብ ኢትዮጵያ ብምጥቃስ ሮይተርስ ሓቢሩ። መብዛሕትኦም እቶም ዝተጨውዩ ተምሃሮ ዩኒቨርሲቲ ደባርቕ ምዃኖም ተመልኪቱ ኣሎ። እቶም ተምሃሮ ናብታ ካብ ከተማ ኣዲስ ኣበባ 125 ኪሎ ሜትር ንሰሜን ርሒቓ እትርከብ ዩኒቨርሲቲ ደባርቕ ብኣውቶቡስ እናተጓዓዙ እንከለዉ ብዕጡቓት ተዓጊቶም እዮም ተጨውዮም ተወሲዶም። ፕሬዚዳንት ናይታ ዩኒቨርሲቲ ኣስማማው ዘጋየ ብዛዕባ ምጭዋይ እቶም ተምሃሮ እኳ እንተረጋገጸ ዝርዝር ሓበሬታ ግን ኣይሃበን። ሓደ ካብቲ ምጭዋይ ከም ዘምለጠ ዝሓበረ ተምሃራይ ግን እቶም ዕጡቓት ብቋንቋ ኦሮሞ ይዛረቡ ምንባሮም ጠቒሱ እዩ። ሓፍቱ ንሓደ ካብቶም ተምሃሮ ብወገና ኣብ ዝሃበቶ ሓበሬታ ሓዋ ንኽፍታሕ እቶም ዕጡቓት ፍርቂ ሚልዮን ብር ክትከፍል ከም ዝሓተትዋ ኣረጋጊጻ እያ። ኣብ ዝበዝሐ ክልላት ኢትዮጵያ መንግስቲ ጸጥታ ከውሕስ ብዘይምኽኣሉ ዝተፈላለዩ ዕጡቓት ሰባት ይቐትሉ፣ ይጨውዩ፣ ይዘምቱን ከም ዘለዉ እዩ ዝግለጽ። መንግስቲ ኢትዮጵያ ብዛዕባ እቲ ቅድሚ ክልተ ሰሙን ዘጋጠመ ምጭዋይ ተምሃሮ ዩኒቨርሲቲ ዝበዝሕዎም ኣስታት 100 ሰባት ብዝምልከት ዛጊት ዝኾነ መግለጺ ኣይሃበን። ኣባላት ሃገራት ኔቶ ኣባልነት ዩክሬን ኣብቲ ኪዳን ዘይቅየር መንገዲ ከም ዝኾነ ብምግላጽ ካልእ ተወሳኺ ሓገዝ ንምሃብ ቃል ኣትየን። ኣብቲ ኣብ ዋሽንግቶን ዲሲ ዝተኻየደ ጉባኤ መራሕቲ ሃገራት ወተሃደራዊ ኪዳን ሰሜን ኣትላንቲክ ወይ ኔቶ፣ ዩክሬን መዓስ እያ ናብቲ ኪዳን ክትጽንበር ዝብል ዝተሰማምዓሉ ግዜ እኳ እንተዘይሃለወ፣ እቲ 32 ኣባላት ሃገራት ዝሓዘ ኔቶ ኲናት ዩክሬን ካብ ዝውላዕ ኣትሒዙ ንዩክሬን ነቕ ዘይብል ደገፍ ከም ዘለዎ እቶም መራሕቲ ገሊጾም። ኔቶ ምስ ሰራዊት ዩክሬን ተወሳኺ ውህደት ከም ዝፈጥር ብምግላጽ እውን፣ ኣባል ሃገራት ኣብ ዝስዕብ ዓመት ንኤፍ-16 ነፈርቲ ውግእን ደገፍ ምክልኻል ኣየርን ዘጠቓልል 43.3 ቢልዮን ዶላር ሓገዝ ከም ዝገብር ኣፍሊጡ ኣሎ። ዋና ጸሓፊ ወተሃደራዊ ኪዳን ሰሜን ኣትላንቲክ ወይ ኔቶ ጀንስ ስቶልንበርግ፣ ንዩክሬን እንገብሮ ሓገዝ ግብረ ሰናይ ዘይኮነ ምእንቲ ድሕነትና እዩ ኢሉ። ኣብ ልዕሊ ዩክሬን ዝቕጽል ዘሎ ወራር ሩስያ ቀንዲ ዛዕባኦም ዝገበሩ መራሕቲ ሃገራት ኔቶ፣ ሩስያ ቀንዲ ሓደጋ ጸጥታ ኮይና ከም እትቕጽል ገሊጾም። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ስርሓት ኣሜሪካ ዝኾና ነፈርቲ ውግእ ኤፍ-16 ካብ ዴንማርክን ሆላንድን ናብ ዩክሬን ንምግዓዝ ኣብ መስርሕ ከም ዘለዋ ኣረጋጊጹ። ኣባል ሃገራት ኔቶ ኣብ መንጎ እቲ ሕብረትን ዩክሬንን ዘሎ ርክብ ንምዕሟቕ፣ ንዩክሬን ወተሃደራዊ ሓገዝን ስልጠናን ዘተሓባብር ሓድሽ ኣሃዱ ንምጥያስ እውን ተሰማሚዐን ኣለዋ። መራሕቲ እተን ኣባል ሃገራት ኣብ ዘውጽእዎ ሓበራዊ መግለጺ፣ እዞም ስጉምታት ንኣባልነት ዩክሬን ኣብ ኔቶ ድልድል ዝኸውን እዩ ኢሎም። እቲ መግለጺ፣ ዩክሬን ኣብዚ ቀረባ እዋን ኣብ ዝጥለቡ ዴሞክራሲያዊ፣ ቁጠባውን ጸጥታውን ጽገናታት ጭቡጥ ምዕባለታት ኣመዝጊባ እያ፣ ዕድመ ወግዓዊ ኣባልነት ግን ቅድመ ኩነታት ምስ ዝማልኡ ዝዝርጋሕ እዩ ኢሉ። እንተኾነ፣ ዩክሬን መዓስ እያ ኣባል ኪዳን ሰሜን ኣትላንቲክ ወይ ኔቶ ክትከውን ዝብል ንጹር ዝኾነ ወግዓዊ ኣፋፍኖት ዘይምቕማጡ ንዩክሬን ዘሰከፈ ጉዳይ ምዃኑ ይግለጽ ኣሎ። ፕሬዚደንት ዩክሬን ቮሎዲሚር ዘለንስኪ ናብቲ ጉባኤ ዝተዓደመ ክኸውን እንከሎ፣ ምስ ሓድሽ ቀዳማይ ሚኒስተር ብሪጣንያ ሰር ኬር ስታመር ካልኦት መራሕቲ ሃገራት ዓለምን ኣኼባታት ኣካይዱ እዩ። ቀዳማይ ሚኒስተር ዓባይ ብሪጣንያ ሰር ኬር ስታመር ዋላ እኳ ኣብ ለንደን ሓድሽ መንግስቲ እንተሃለወ፣ ንኲናት ዩክሬን ዝግበር ሓገዝ ከም ዘይቅየር ኣረጋጊጹ። ዘለንስኪ ብተወሳኺ ኣብ ኣሜሪካ ካብ ሰልፍታት ዴሞክራትስን ሪፓብሊክን ዝተዋጽኡ ፖለቲከኛታት ኣሜሪካ እውን ተራኺቡ እዩ። ኣብ ኤርትራ ኣብ መስመር ዓዲ ኳላ እንዳ ገርጊስ ሓንቲ መኪና ብምግምጣላ ኣርባዕተ ሰባት ህይወቶም ከም ዝሰኣኑ ካብ ኤርትራ ዝወጸ ዜና ሓቢሩ። ኣብ መስመር ዓዲ ኳላ እንዳ ገርጊስ ዓዲ ኮቶዮ ኣብ ዝተባህለ ከባቢ ብ5 ሓምለ ብዘጋጠመ ሓደጋ መኪና ኣርባዕተ ሰባት ህይወቶም ስኢኖም። እቲ ሰዓት 5 ወጋሕታ ዘጋጠመ ሓደጋ ቁጽሪ ሰሌዳ ERB 1456 ዝሰቐለት ትግሬቶ ዝዓይነታ ናይ ጽዕነት መኪና 14 ሰባት ብላዕሊ ጽዒና ካብ ዓዲ ኳላ ናብ እንዳ ገርጊስ እናተጓዕዘት እንከላ ኣብ ቁልቁለት ዓዲ ኮቶዮ ብምግምጣላ ዝሰዓበ ምዃኑ መደበር ፖሊስ ዓዲ ኳላ ሓቢሩ። በቲ ሓደጋ ኣብ ክሊ ዕድመ 28 ክሳብ 50 ዓመት ዝዕድሚአን ደቂ ኣንስትዮ ህይወተን ክስእና እንከለዋ፣ ሸውዓተ ድማ ብኸቢድ፣ ሰለስተ ከኣ ብፈኲስ ከም ዝቖሰሉ ተሓቢሩ ኣሎ። መርማሪ ሓደጋ ምክትል ተሌንታ ኣማረ ገዛሀይ፣ ጠንቂ ሓደጋ ገና ኣብ መርመራ እኳ እንተሎ፣ ልዕሊ ዓቐን ጽዕነት ክኸውን ከም ዝኽእል ግን ገሊጹ ኣሎ። ኣብ የመን ዝርከብ ዕጡቕ ጉጅለ ሑቲ ባንዴራ ኣሜሪካ ኣንበልቢላ ብወሽመጥ ዓደን ትሓልፍ ንዝነበረት መርከብ ከም ዘጥቅዐ ተገሊጹ። ማእከል ክትትል ማሪታይም ብሪጣንያ ብመሰረት ዝዘርግሖ ሓበሬታ፣ ካፒታን ሓንቲ መርከብ ኣብ ጥቓ ወደብ ንሽትም የመን ምስ ቀረበ ተኹሲ ከም ዝሰምዐ ገሊጹ። ሰራሕተኛታት እታ መርከብ ግና ኣብ ደሓን ኩነታት ከም ዝርከቡ ተፈሊጡ ኣሎ ኢሉ። ትማሊ ሰሉስ ሓላፍነት እቲ መጥቃዕቲ ዝወሰዱ ምልሻታት ሑቲ ሰለስተ መጥቃዕትታት ከም ዝፈነዉ እውን ገሊጾም ኣለዉ። ኲናት እስራኤልን ሓማስን ካብ ዝጅምር ኣትሒዙ ንሓማስ ብምድጋፍ ኣብ ቀይሕ ባሕሪ ኣብ ልዕሊ ንግዳውያን መራኽብ መጥቃዕቲ ክገብሩ ዝጀመሩ ዕጡቓት ጉጅለ ሑቲ መጥቃዕትታቶም ካብ ዝጀመሩ ንደሓር ክሳብ ሕጂ ልዕሊ 70 መራኽብ ኣጥቂዖም እዮም ዘለዉ። ኣብተን ዘጥቅዕወን ልዕሊ 70 መራኽብ ድማ ንኣርባዕተ መርከበኛታት ህይወቶም ከስእኑ እንከለዉ፣ ብጀካዚ ንሓንቲ መርከብ ተቖጻጺሮም ክልተ መርከብ ድማ ኣጥሒሎም እዮም። ቀዳማይ ሚኒስተር ኢትዮጵያ ናብ ፖርት ሱዳን ምብጻሕ ብምግባር ምስ ላዕለዋይ ኣዛዚ ሰራዊት ሱዳንን ፕሬዚደንት ልኡላዊ ቤት ምኽሪ ሱዳንን ጀነራል ዓብዱልፈታሕ ኣልቡርሃን ድሕሪ ዘካየደ ርክብ፣ ሓላፊ ቤት ጽሕፈት ርክባት መንግስቲ ኢትዮጵያ ሙሳ ሸይኹ ንዓረብ ወርልድ ፕረስ እትበሃል ማዕከን ኣብ ዝሃቦ ሓበሬታ፣ ኢትዮጵያ ካብ ሰራዊት ሱዳንን ሓይልታት ቅልጡፍ ደገፍን ኣብ ተመሳሳሊ ርሕቀት ከም ዘላን ዝኾነ ወገን ሒዛ ከም ዘየላን ሓቢሩ። ሙሳ ሼኹ ምስዛ ዓረብ ወርልድ ፕረስ እትበሃል ማዕከን ኣብ ዝገበሮ ርክብ፣ ኢትዮጵያ ናብ ሓይልታት ቅልጡፍ ደገፍ ተጸጊዓ ዝብል ብገለ ደገፍቲ ሰራዊት ሱዳንን ማዕከናት ዜናን ክትክሰስ እኳ እንተጸንሐት፣ ካብ ክልቲኡ ወገን ኣብ ሓደ ርሕቀት ደው ኢላ እያ ዘላ፣ እዚ ድማ ኣመስኪራቶ እያ፣ እዚ ዑደት ከኣ ነዚ እዩ ዘረጋግጽ ብምባል፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብቲ ዝገበሮ ምብጻሕ ናብ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ናይ ሰላም እማመ ከም ዘቕረበ እዩ ገሊጹ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ፖርት ሱዳን ኣብ ዝጸንሓሉ እዋን ምስ ጀነራል ዓብዱልፈታሕ ኣልቡርሃን ዓሚቕ ዘተ ዘካየደ ኮይኑ፣ ክልቲኦም ወገናት ብሓልዮት ሕብረት ኣፍሪቃ ፍልልያቶም ዝፈትሕሉን ኣብ መወዳእታ ድማ መራሕቲ ክልቲኦም ወገናት ማለት ኣልቡርሃንን ሕሜትን ዝራኸቡሉን መንገድታት ክፍጠር ናይ ሰላም እማመ ከም ዘቕረበሉ ተገሊጹ። እቲ ኣብዚ እዋን ናይ ሱዳን ላዕለዋይ በዓል ስልጣን ዘሎ ጀነራል ዓብዱልፈታሕ ኣልቡርሃን ድማ ንእማመ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንኸጽንዖ ከም ዝተሰማምዐ እውን ተገሊጹ ኣሎ። እቲ ምስ ማዕከን ዜና ዓረብ ወርልድ ፕረስ ቃለ መሕተት ኣካይዱ ዘሎ ሙሳ ሸይኹ ብወገኑ፣ ምብጻሕ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ፖርት ሱዳን፣ ኢትዮጵያ ኣብ ጎኒ ህዝቢ ሱዳን ጠጠው ኢላ ከም ዘላ ዘረጋግጽ እዩ ክብል እንከሎ፣ ኢትዮጵያ ሱዳን ሰላምን ርግኣትን ዘለዋ ሃገር ክትከውን ልዑል ድልየት ከም ዘለዋ እውን እቲ ምብጻሕ ከም ዘረጋግጽ እዩ ገሊጹ። ብጀካዚ እዚ ናይ ኢትዮጵያ በዓል ስልጣን ብዛዕባ ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ጻዕርታት ኣመልኪቱ እውን ነዛ ማዕከን መግለጺ ሂቡ ዘሎ ኮይኑ፣ እቲ ምስ ሶማሊላንድ ዝተገብረ ስምምዕ ድማ ተግባራዊ ንምግባር ሃገሩ የሐይላ ክትሰርሕ ምዃናን ኢትዮጵያ ከኣ ኣፍ ደገ ባሕሪ ክትረክብ ዘለዋ ዓቕምታት ተዋፍር ምህላዋን እዩ ገሊጹ። ብጀካዚ እቲ ናይ ኢትዮጵያ በዓል ስልጣን ኣብቲ ኣብ መንጎ ኤርትራ፣ ኢትዮጵያን ሱዳንን ዘሎ ስሉሳዊ ዶብ ዘሎ ምንቅስቓሳት ናይ ገለ ጉጅለታት መንግስቲ ኢትዮጵያ ይከታተሎ ምዃኑን ኣብ ገለ ኩነታት ምስ ኤርትራ ዝነበረ ዝምድናና ዛሕቲሉ ኣብ ዘለወሉ እዋን ድማ ኢትዮጵያ ብሓፈሻ ብዛዕባ እዚ ጉዳያት ናብ ዘይድለ ኣንፈት ከየምርሕ ጻዕርታት ከም እትገብርን ሱዳን ውሕስቲ ስምርቲ ብዘይ ኲናት ክትከውን ድማ ንረብሓ ኢትዮጵያን ስትራቴጂካዊ ዕላማን እዩ ብምባል ኢትዮጵያ ኣብ ጎኒ ህዝቢ ሱዳን ከም ዘላን እቲ ኣብ መንጎ ኤርትራ፣ ኢትዮጵያን ሱዳንን ዘሎ ስሉሳዊ ዶብ ድማ ዘለዎ ምንቅስቓሳት ናይ ገለ ጉጅለታት ክትትል ይግበረሉ ምህላው እዩ ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።